ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ሻሙናይ ክፋል ዛንታ ሚካኤለ ተኸታቲልና ነርና። ኩሎም እቶም ውፅዓት ኣብቲ ምድረ በዳ ከም ዝተዳኸሙ፣ ኣማሲውን ብርሂን ኣብቲ ሙት መሬት ከም ዝተዋሕጠ፣ ዮናስ ንንያት ተሰኪምዋ ከሎ ሒዝዋ ሰንከልከል ምስ በለ፣ ሚካኤለን ዓወትን ከም ዘእወዩ ተኸታቲልና ነርና። ታሽዓይን ናይ መወዳእታን ክፋል ከ እንታይ ሒዝልና ኣሎ? እስከ ሓቢርና ንከታተል። ዮናስ ዓርከይ እቲ ሓንቲ እግሩ ክሳብ ብርኩያ ጥሕ ኢላ፣ ንያት እውን ካብ ዝባኑ ወዲቓ ኣብ መሬት እያ ነይራ። ጥሒሉ እንዳበልናዮ ግን ካብቲ በፂሕዎ ዝነበረ ኣይቀጸለን። ቀልጢፈ ዕድለይለ ናብኡ ቀሪበ ስሒበ ኣውፃእኽዎ። ንያት ኣብ መሬት ወዲቓ ዝኾነ ድምፂ ኣይገበረትን። ባዕለይ ተሰኪመ ሒዘያ ንድሕሪት ሰጎምኩ። ዮናስ እውን ደድሕረይ መጸ። ኣእጋርና ክሳብ ብርክና እንዳጠሓልና ኣብ ርእሲ ድኻምና ምስቲ ሓመድ ከቢድ ገድሊ ኣሕሊፍና። ዓወት እውን ሰንቢዱ ግዲ ኮይኑ ሞራሉ ኣዋዲቑ ዝነበረ ቁሩብ ሒሹ ኣብ ሓንቲ ትርር ዝበለት መሬት ኮፍ ኢልና ንሕድሕድና እንዳተጸናናዕና ብሞት ብርሂን ኣምሪርና በኸና። ንሕና እውን ውዒልና ሓዲርና ክነርክቦ ምዃንና ርጉጽ ኢና ወሲድናዮ። እዚ ኩሉ ተስፋይ ዝነበረ ኸማን እንዳተጸንቀቐ ኸይዱ። ድሒሩ ዝመጸኒ ፍጻመ ግን ንኹልና ዘሰንብድን ዝድህልን እዩ። ናይ ብርሂን ሞት እንዳበልና እንደገና እታ ኩልንትናይ ክትኮነለይ ዝተመነኽዋ ንፈለማ ግዜ ብዛዕባ ጓል ከም ዝሓስብ ዝገበረትኒ ልዕሊ ዓቐን ብዋፅኣ ዝሓዘንኩላን ዝደንገጽኩላን ኩሉ ናይ ህይወታ በደላት ናተይ ኢለ ክኽሕሳ እንዳሓሰብኩ የለኹን ኢላትኒ። ክንደይ ግዜ ካብ ሞት ሃዲማ ኣለኹ ከም ዘይበለትኒ ናይዚ ኩሉ ውፅኢት ኣብታ ሰዓት ኣርኣየትኒ። ከም ቀደማ በቲ ፀሓያ ትኸውን ደቂሳ እንዳበልኩ ንሳ ግን ካልእ ዓይነት ድቃስ እያ ደቂሳ ነይራ። ዮናስ ዓርከይ ኣቐዲሙ ግዲ ርእይዋ ንዓይ እንታይ ክኸውን ይጽበየኒ ነይሩ። ኣጣጢሐ ኮፍ ኢለ ነይረ። ኣእጋረይ ናብ ማእዝን ንያት ጠውየ ሰንቢደ ረኣኽዋ። ንያት፣ ኣቲ ንያት፣ ዋ ንያት፣ ዋ ኣቲ ንያት። ዮናስ እንታይ ኮይና? ዋ ዮናስ ንዓኸ ብዘይ ምምላስ ኣይኮንኩን ሰንቢደ። ካብቲ ሓመና እውን ኣይትምልሰልና እያ ነይራ። ካብ ኣፍንጫኣ ዝወፅእ ዝነበረ ትንፋስ እውን ኣቋሪጹ እዩ። ነብሳ እውን በሪዱ ይደርቕ እዩ ነይሩ። ዮናስ ዓርከይ ገጹ ቀይሩ ይነብዕ። ዓወት ኣብቲ ዝረሰነ ሓመድ ደቂሱ ፍቕ ኢሉ ይበኪ። ንያት፣ ዋ ንያት ይበኺ ኣለዉ። እንታይ ዶ ኮንኪ ንያተይ? ንያት፣ ዋ ተይ ንያት፣ ንያተይ ሞይትኪ ዲኺ? ንያት፣ ንያት፣ ዋ ኣቲ ንያት፣ ዋ ዋ ንያት፣ ንያተይ፣ ዋ ንያት። ምዕጉርታ ደጋጊመ ጸፋዕኽዋ። ንያት ግን ክትሰምዓኒ ከኣለት። ንያተይ፣ ዋ ንያተይ፣ ኣይጸሮን እየ። ንያት ፍጹም ኣይጸሮን እየ። ብቻኺ ልበይ ኣይትዘኽትሚ። ብቻኺ፣ ዋ ብቻኺ፣ ብቻኺ ውላድ ክራይ ንያተይ። ብቻኺ ቀሪብና ኢና፣ ብቻኺ ቀሪብና ኢና። ንያት፣ ኣቲ ንያት። ብኣውያት ነቲ በረኻ እናውፅኦ። ኣብቲ እዋን ሰለስቴና ኮይንና መሪር ብኽያት ኢና በኺና። ኩልና ስምዒትና ምቁጽጻር ስኢንና። ክልተ ከመይ ዝበሉ ብጾትና ምድረ በዳ ኣሕዲግና። ብፍላይ ናይ ንያት ሞት መሪርኒ። ክልቲኦም ውፅዓት ብውፅዓቶም ዓለም ገጻ ከይመለሰትሎም ኣብቲ ሓመድ ገዲፍናዮም። ንያተይ ክንቀብራ ከለና ፈጺመ ምኽኣል ስኢነ። ሓይለይ ክሳብ ዝስእን እየ በኽየ። እንታይ ዓብስ በኺኻ ዘይትምለሰሉ፣ ዘጸናንዓካ ኣብ ዘይትረኽበሉ ምድረ በዳ ኩልና ኣእዊና፣ ዋላ ንነብስና ንበኽየላ ነይርና። ጽባሕ ዕጫ ብጾትና ከም ዝወርደና ፈጺሙ ይጠፍኣናን። ዓወት ኣብ ርእሲ ተስፋ ምቑራጹ መሊሱ ተዳኺሙ ኣብ ርእሲ ዝነበርናዮ ወሰኽ ኮይኑና። ማይ ኣንቆልቂላ ክንሳ እተን ዝነበራ ንዓወት ኣስቲና ኣብ ግንባሩ እንቂዕናሉ። ካብዛ ሰዓት ሞት ቀልጢፋ ጥራይ ክትመጸና ተመኒና። ማይ ጸንቂቕና፣ ተስፋና ወዲእና። በቃ ዕድል ብጾትና ንዓና ክመጸና ደሊና። ዓወት ከይጠልመና እውን ፈሪሕና። ቀዲምካ ንዝሕማቕ ከይረኣኻ ምማት ሓላል እዩ። መን እሞ ረኽቦ? እዚ ኩሉ ርኢኻ ተዲሕንካ እውን ከመይ ጌርካ ጽቡቕ ክትነብር? ምስ ዮናስ ዓርከይ ነቲ ምድረ በዳ ኣማዕዲና ርኢናዮ። ዓመታት ኬድካ እውን ዝውዳእ ኣይመስልን። የዕንትና እንዳነበዐ ንጠማመት። ናብታ ናይ ንያተይ መቓብር ኣማዕድየ ይርኢ። መሊሰ ብዓውታ ናይ ተስፋ ምቑራጽ የእዊ። 2 ሰዓት ዝኸውን ኮፍ ምስ በልና፣ ኣማዕዲና ሓንቲ መኪና ብናህሪ ክትመጽእ ርኢናያ። ብድሕሪታ መኪና ብዙሓት ሰባት ነይሮም። ካባና ቁሩብ ኪሎ ሜተራት ርሒቓ ንጸጋም ተጠውያ። ኩልና ተሓጒስና፣ ሰንቢድና፣ ሓሪቕና። ቀዲማ ተትረድኣና እዚ ኩሉ ሞት ኣይምረኣናን። መሊስና ድማ ክትጥወ ምስ ረኣናያ ብሕርቃን ነዲድና። ኣነ ተሲኤ ንዮናስ ሰዓበኒ ኢለ፣ ናይ ዮናስ ጻዕዳ ኣንሶላ ስለ ዝነበረቶ ፊልፊል ኣቢልናሎም። ጎይና ክንቅድሞም ዘይሕሰብ እዩ፣ ምኽንያቱ ኣካላትና ተዳኺሙ ብማይ ጽምኢ ነቒጽና ኢና ነይርና። ኣምላኽ ኩሉ እዩ ዝከኣሎ። ሪኦምና እዮም መስለኒ ደው ኣቢሎም ክልተ ሰብ ጀሌባ ናባና ክጎዩ ርኢናዮም። እታ መንኪና ካባና ርሒቓ እያ ነይራ። ዘየቕርብዋ ኢልና እውን ብዙሕ ሓሲብና። ዝነበርናዮ ቦታ ግን ሓደገኛ ምዃኑ ባዕላቶም ምስ ረኸቡና እዮም ኣዕሊሎምና። ሓጊዞም ኣብታ መንኪና ምስ ኣብጽሑና ኩሎም ኣሕዋትና እውን ኣለይመለ ኢሎምና። ሓዚኖም ምሳና ነቢዖም። ህይወት ንፈትዎም መጓዕዝትና ኣብቲ ዘይንፈልጦ በረኻ ገዲፍናዮም ከም ዝመጸና ነጊርናዮም። ብመንኪና ኣዝዩ ነዊሕ መንገዲ ኢና ተጓዒዝና። እቶም ሒዞምና ዝነበሩ መራሕቲ መንገዲ ግን እንታይ ኢና በዲልናዮም ይገርመኒ። ካብ ፈለማ ብእግርና ምብጋሶም ክድርብዩና ደልዮም እምበር ብእግርኻ እስራኤል ከም ዘይብጻሕሲ ካብ ዕላላት ብዙሓት ፈሊጥናዮ ኢና። ኩሎም ኣብ እስራኤል ዝረኸብናዮም ኣዕሩኽትና ፍርቂ መንገዲ ብመንኪና እዮም ተጓዒዞሞ። ንሕና ግን ህህ ከማን ኣይበልናን። ነቶም ራሻይዳ ኩሉ ምስ ኣዕለልናዮም ናይ ብሓቂ ሓላላት ረኺብና። ክልተ ካብ ቅድሚት ኣውሪዶም ኣብ ጽላል ገይሮምና። ዘለዎም መግብን ማይን እውን ረዲኦምና። ሰለስቴና ነቲ መንገዲ ብንብዓት ወዲእናዮ። ኣብ ዶብ እስራኤል ደርብዮምና ምስ ከዱ እቶም ኣሕዋትና ተሰኪሞም ደጊፎም ብሓይሊ ኣምላኽ እስራኤል ኣቲና። እስራኤል ምስ ተቐበሉና ኩሉ ዝመጻናዮ መንገዲ ሓቲቶምና። ንሕና እውን ዋላ ሓንቲ ከየትረፍና ነጊርናዮም። ኣነ እሞ ቃላት ከማን ኣየውጻኹ። ጎረረይ ተለኺቱ ኩሉ ሓሳበይ ብንብዓት እየ ገሊጸሎም። ተጋዲለ ዘጋጠመና ምስ ነገርክዎም ዋላ እቶም ጸዓዱ በኽዮም ሓዚኖም። ሕክምና ኸይድና ግቡእ ረድኤት ረኺብና ናብ ስራሕ ተዋፊርና። ንያትን ብርሄንን ግን ነዚ ዕድል ክረኽቡ ብዘይምኽኣሎም ሓዚነሎም። ዓወት ንስድራ ብርሄን ስለ ዝፈልጦም ኣነ እውን ንንያት ስድራኣ ስለ ዝተላለኽዎም ሞት ብጾትና ንስድርኦም ብወግዒ ሓቢርና። ልዕሊ ስድርኦም ግን ንሕና ኢና ሓዚንና። ዋላ እስራኤል ኣቲና ገንዘብ ንርከብ ናቶም ሞት ግን ሰላም ከሊእና። ንያት ቀጻሊ ኣብ ሕልናይ ትመላለሰኒ። ብርሄን ክጥሕል ከሎ ኣብ ድቃሰይ እንዳተመላለሰ ዕርፍቲ ከልኣኒ። ይበኪ። ዋላ እንጀራ ክበልዕ ከለኹ ተዘኪረዮም ሸውሃተይ ይዕጾ። ክዘናጋዕ ተበልኩ ነብሰይ ምግባር ይኣብየኒ። ክሳብ ነታ ሞት ናቶም ዝመርጻ እውን ኮይነ። ኣብዚ እስራኤል ምስ ገለ ሰባት ከዕልል ኢለ ሕውስ እሞ ይብል። ናይ ገለ ኣሕዋት ግን ዘረብኦም ቁስለይ ይጎድኣኒ። ክንደይ ሰባት ኣለዉ ብገንዘቦም ዕድሎምን ከቢሮም ንሲናይ ሕጽኖን ዘሕለፍዎ። ናትና ዝሓለፍናዮ ምረት ነጊርናዮም እውን ከም መወራዘዪ እዮም ዝሓስብዎ። ዳዕላ ኣምሲሎም ተረፍ ራሻይዳ ክብሉና ከለዉ ደምና ጠጠው ይብለና። ዝገደፍናዮም ኣሕዋትና ንዝክር። እዋእ ንሕና ደኣ ኣብ ሲናይ ምቾትን ኢና ሓሊፍናዮ ይብሉኻ። ኣበየነይቲ ሲናይ እዮም ነይሮም ንጠራጠር። ኣብ ገለ እዋን ገለ ሰባት ብጽጋቦም ክብሉና ክሰምዕ ከለኹ ድማ ናብቶም ብጾተይ ይምለስ። እዝክሮም። ከምዚ ኢኹም ተባሂሉ ኢለ ድማ ብመንፈስ የዕልሎ። ኣትየ ንገዛና ደዊለ ኩሎም ረኺበዮም። ሄኖስ ሓወይ ግን ክረኽቦ ኣይከኣልኩን። እንታይ ኮይኑ ኢለ ምስ ሓተትኩ ማማየ ኩሉ ኣዕሊላትኒ። ኣነ ምስ ተታሓዝኩ ምስ ኣዕሩኽቲ ኮይኖም እንዳ ወርቂ እዮም ዘሪፎም። ክሳብ ሕጂ ድማ ተኣሲሩ ኣሎ ኢላትኒ። ድፍረት ሓወይ ስለ ዝፈለጥክዎን ኣብ ግምተይ እውን ስለ ዝነበረን ኣይሰንበድኩን። ንሕውነት ዝገበረለይ መስዋእቲ ግን መሊሱ ሓላፍነት ስድራ ከም ዝውስኽ ገይሩኒ። ሰሪሐ ዝሰረቖ ገንዘብ ከፊለ ብዋሕስ ከም ዝወጽእ እውን ገይረዮ። ኩሉ ሽግር ገዛና ቀንጢጠ እየ በቲ ጸገም ገዛና ተሰዲደ። ኣብ ስደት ዘጋጠመኒ ማህሰይቲ ርእሲ ግን ክቕንጥጦ ኣይከኣልኩን። በቶም ኣብቲ በረኻ ዝገደፍክዎም ብጾተይ ወትሩ የማርርን ይጭነቕን። ሰብ ሆይ ሆይ ክትብል ከላ ኣነ ግን ኣብ ገዛይ ምስኦም የዕልል። ገንዘብ ረኺበዮ፣ ሰላም ግን ስኢነዮ። እስራኤል ከኣ ገንዘብ እዩ ዝህበካ እምበር ሰላም ኣይህበካን። ምቹእ ህይወት ክተሕልፍ ኣይትኽእልን ኢኻ። ገዛና ሩፍታ ረኺቦምሲ ከምቲ ዝደልዮ ኮይኖምለይ ወነንቲ ናቶም ገዛን ትካልን እውን ገይረዮም። ኣነ ግን ርጉእ ህይወት የብለይን። ኩልና ሞት ኣሕዋትና ዝረኣና ሰባት እንታይ ከም ንኸውን ዘለና ነብስና ንፈልጣ ኢና። ልዕለይ ሽግር ዘሕለፍኩም ሰባት ከም ዘለኹም እፈልጥ እየ። ጸገምኩም ዘርዚርኩም ግን ተዛረብሉ፣ ሰብ ይፍለጦ። ነቶም ንእሽተይ ሽግር ኣብ ህይወቶም ኣጋጢማቶም ዘማርሩ ዘለዉ ኣሕዋትና ድማ ከምዚ እባ ኣሎ ኢሎም ከም ዝጸናንዑን ከም ዝተባብዑን ንገብሮም እዩ። ዓለም ንገሌና ኣብ ጸላም ገጻ ተንብረና፣ ንገሊኦም ድማ ጸጋ ኣብዚሓ ተጋግዮም። ንቡር እዩ። ግን ሓደራ ክብለኩም ዝደሊ፣ እዚ ኩሉ ሓሊፉ ሕጉስ ህይወት ዘሕልፍ ሰብ ስለ ዘሎ፣ ብቐሊሉ እውን ቁስሉ ስለ ዝጉዳእ፣ ዋዛኹም ብኻልእ ግበርዎ እምበር፣ ንሽግርና መዋዘዪ ጌርኩም ሕሉፍና ከም ንዝክር ኣይትግበሩና። ኣብዚ እዋን ደሓን ዝኾነ ገንዘብ ሒዘ ኣብ ዩጋንዳ ኮይነ ባዕለይ ዘሕለፍክዋ ሓፍተይ ፕሮሰስ ጌራ ንኤውሮጳ ክተውጻኒ ይጽበ ኣለኹ። ኣምላኽ ይመስገን እውን እቲ ድቃስ ዝኸልኣኒ ናይ ብጾተይ ሞት ተዘይኮይኑ ደሓን እየ ዝነብር ዘለኹ። ንያተይ ኣብ ልበይ ቦታ ሒዛትለይ ኣላ። ብመንፈስ ቀጻሊ የዕልላ። ንወዳ እውን ከም ወደይ ወሲደ ድላዩ ይእዘዞ። መቸም ኣሕዋተይ ምረት ህይወተይ ገይረ ኣሳቕየኩም፣ ንዓይ ግን ነፊስለይ ኣሎ። ኩልና ተኸፈልቲ ዝሕሰም ዝኾንና ኣብ እስራኤል ዘይርጉእ ህይወት ነሕልፍ ዘለና ድማ መዋጽእ ይፍጠረልና። ዮናስን ዓወትን ድማ ነዚ ዛንታ ተመሲጥኩም ክትሰምዑ ከም ዝቐነኹም ነጊርኩምኒ ኢኹም። ዓቕምኹም ድማ ገለ በሉ። ጽን ኢልኩም ዝሰማዕኹምንን ሞራል ዝሃብኩምኒ ኣሕዋተይን ከመስግን ይፈቱ። ንዓኻ ነዳላዊ እዛ መደብ ከኣ ብልቢ እየ ዘመስግን። ውሉዶ ኤሪትራ ረኻቢ መከራ፣ ህዝብኻ ጠፊኡ ኣብ ፈቖዶ ሳህራ። እንታይ ሞ ክትገብር?